بسم أبن ولدن منفس قدسن حدا أملاخ أمين أمان بأمان فقرات حواتين حتين جابير آب أبونا جابير ولد تسفانا جابير منفس قدس قداسينا سلزخونا نمسقنو قدامي نباب كابتن بيت إيساس كم معرف 26 كفقدي حادي جابير نهزبو عوض كهبهم إيوم بتام معلتيتيا هزبي نزي سعب مزمور أب هاجر يهودا خزمرو إيوم صنعتي ختما اللاتنا قصرن عردن أبزريا أنبيرو زكالاخللا بعلو እግዚአብሔር እዩ እትኡሙንን ቁንዑን ዘበለ ዝገብርን ህዝቢ ምእንትኻኣቱ ደጌታት ክፈቱ ነቲ ጽኑዕ ዝሃቐናኡ በኣኻ ስለ ዝተኣመነ ብሰላም ብሰላም ትሕልዎ ኣብ እግዚአብሔር ንዘለዓለም ተኣመኑ እግዚአብሔር ኣምላኽ ንዘለዓለም ዘድሕን ከውሒ እዩ ነቶም ዕብያት ኣዋረዶም ነታ ንሳቶም ዝነብሩላ ጽንዕቲ ከተማ ኸኣ ደምሰሳ መቐጽራ ኣፍሪሱ ምስ ሓመድ ጸንበሮ ሽጉራትን ጭቁናትን በኣ ይሓልፉ ብእግሮም ድማ ይድህክዋ ኣለዉ ካብ መዝሙር 118 መዝሙር ምስጋና እግዚአብሔር ሰናይ እዩ ምሕረቱ ንዘለዓለም ይነብር እዩ እሞ ኣመስግንዎ ህዝቢ እስራኤል ምሕረቱ ንዘለዓለም ይነብር እዩ ይበሉ ካህናት እግዚአብሔር ምሕረቱ ንዘለዓለም ይነብር እዩ ይበሉ እቶም ንእግዚአብሔር ዝፈርህዎ ምሕረቱ ንዘለዓለም ይነብር እዩ ይበሉ ኣብ ጸበባይ ንእግዚአብሔር ጸዋዕክዎ እግዚአብሔር መለሰለይ ከምኡ ድማ ኣርሓበለይ እግዚአብሔር ምሳይ እዩ ኣይፈርህን ሰብከ እንታይ ከይገብረኒ ምሳይ ኮይኑ ዝረዳእኒ እግዚአብሔር እዩ ጸላቴ ተሳዒሮም ክርኢ እየ ኣብ ሰብ ካብ ምውካልሲ ኣብ እግዚአብሔር ምዕቋብ ይሓይሽ ኣብ መሳፍንቲ ካብ ምውካልሲ ኣብ እግዚአብሔር ምዕቋብ ይሓይሽ ኩሎም ኣሕዛብ ከበቡኒ ብስም እግዚአብሔር ደምሰስክዎም ወብኹሉ ወገን ከበቡኒ ብስም እግዚአብሔር ደምሰስክዎም ከም ንህቢ ከበቡኒ ከም ሓዊ ቁጥቋጥ ቀልጢፎም ጠፉ ወብስም እግዚአብሔር ደምሰስክዎም ከተውድቐኒ ኢልካ እዚኻ ደፋእካኒ እግዚአብሔር ግና ረድኣኒ ሓይለይን መዝሙረይን እግዚአብሔር እዩ ንሱውን ምድሓነይ ኮነ ኣብ ድንኳናት ጻድቃን ናይ ዓወት ድምፂ እልልታ ይስማዕ ኣሎ ሓይሊ እግዚአብሔር ዓወት ሃበና ሓይሊ እግዚአብሔር ልዑል እዩ ሓይሊ እግዚአብሔር ዓወት ሃበና ብህይወት ክነብር እየ እምበር ኣይክመውትን እየ እግዚአብሔር ዝገበሮ ኩሉ ከዓ ኸዘንቱ እየ እግዚአብሔር ኣበርቲዑ ቀጽዓኒ ንሞት ግና ኣይወፈየንን ብአን ኣቴን እግዚአብሔር ከመስግኖስ ደጌታት ቤት መቕደስ ክፈቱለይ ናብ እግዚአብሔር እተእቱ ደገ እዚኣ እያ በኣኽ ኣቱ ዝኽእሉ ድማ ጻድቃን ጥራይ እዮም ኦ እግዚአብሔር ስለ ዝሰማዕካንን ስለ ዘድሓንካንን ኣመስግነካ ኣለኹ ነታ ነደቕቲ ዝነዓቕዎ እምኒ ንሱ ርእሲ ማእዝን ኮነ እዚ ካብ እግዚአብሔር ኮነ ንዓይንትና እውን ዘድንቕ እዩ እታ እግዚአብሔር ዝገበራ መዓልቲ ዓወት እዚኣ እያ በኣ ንተሓጐስን ባህ ይበለናን ኦ እግዚአብሔር ንልምነካ ኣሎና ኣድሕነና ኦ እግዚአብሔር ንልምነካ ኣሎና ኣዐውተና እቲ ብስም እግዚአብሔር ዝመጽእ ብሩኽ እዩ ኣብ መቕደስ እግዚአብሔር ኮይንና ንባርኾኩም ኣሎና እግዚአብሔር ኣምላኽ እዩ ንሱ ብርሃን ሃበና ቆጽሊ ጨንፈር ሒዝኩም በዓል ግበሩ ነቲ መሰውኡ ከዓ ዝርዎ ንስኻ ኣምላኽናይ ኣምላኸይ ኢኻ ኣመስግነካ ኣለኹ ወኣምላኸይ ዕቤትካ ክእውጅ እየ እግዚአብሔር ሰናይ እዩ ምሕረቱ ንዘለዓለም ይነብር እዩ እሞ ኣመስግንዎ ናይ ሎሚ ብስራት ወንጌል ካብ ወንጌል ማቴዎስ ካብ ምዕራፍ 7 ካብ ፍቕዲ 21 ፈቓድቲ ኣብ ሰማይ ዘሎ ኣቦይ ዝገብር ደኣ እምበር ጎይታይ ጎይታይ ዝብለኒ ኩሉ ናብ መንግሥተ ሰማይ ኣይኣቱን እዩ ነተን ቃላተይ ሰሚዑ ዝፍጽመን ኩሉ ቤቱ ኣብ ከውሒ ዝሰርሐ ብልሒ ሰብኣይ ይመስል ዝናብ ዘነበ ወሓይዝ ወሓዙ ነፋሳቱ ነፈሱ ነቲ ቤት ደፍእዎ ኣብ ከውሒ ዝተሰረተ ድማ ኣይወደቐን ነዘን ቃላተይ ሰሚዑ ዘይፍጽመን ኩሉ ከዓ ቤቱ ኣብ ሑጻ ዝሰርሐ ዓሻ ሰብኣይ ይመስል ዝናብ ዘነበ ወሓይዝ ወሓዙ ነፋሳት ነፈሱ ነቲ ቤት ደፍእዎ ወደቐ እውን ኣወዳደቑ ድማ ዓብይ ኮነ እዚ ብስራት ወንጌል ጎይታና እዩ ብሓቂ ፍቁራት ሕዋቴን ሓቴን ኣብዚ ናይ ሎሚ ወንጌል ኣብ ዘበነ ብርሃን ምጽኣት ዘጽኣት ብርሃን ልደት ኢየሱስ ክርስቶስ ጎይታናን መድሓኒናን
نريو ألونا بلحن عشان زبل قالات أبت وانجيل فكر حوين حفتين خلو سوات عاشو خنبلهم نرسنا بالحي خنبل زي كوني أبتوشتنا نفس كفنا بالحن خونو الأوانات هالو عشان خونو الأوانات هالو سلزن عينا خنمرمر نخلو تحواتنا نحاتنا ناي نمرمرو من نمنا نمرمرو نتيوس شتاوي هيوتنا نمرمرو ماسي أنا زعشو ماسي أنا ببلحات زنقساقس نون ريالنا تكوح السرح سبعي بالحي سبعي إيو زناب زنبه وحيز وحازو نفاساتو نفسو نتبيت دفو أبكوح سلستسرت دماء ودقن سلز مسرت وساني نسيتي بالحات طباب مسرت فقرات حواتين حتين تناي امنتين مسرت انتاي إيو إلى حاسب أبزي بروخ أوان نسوقا صولوت ستافي مستيرات نباب قدس مصحف فقرات حواتين حتين ما أدم منانكا مكفال تتمكر خان هيوت كان بين خاز غير سلوزي كونه سبخيدان تدا خوينهم سواين سبيتن حدهم بزعبا وشتاوي هيوتهم منفساوي هيوتهم كزتيو خم قليبان مرعتون أبلوكاس وانجيل معرف 24 زلو سبخيدان تدا زي كوينهم كأحوات كلته أحد كلته ببخلته خوينا خوتان وشتاوي هيوتنا خنمرمرو منعو خا كنكافلو بغمي أما سرت يحنس ألغو بغمي كأما سرت زي حنس زلغو كنكافلو بنخيل زتقمنا 3600 غنفري زحجزنا في منفساو هيوتنا انتاي إيو كم بحكي فقرات حواتين حاتين تصلات أنا نصلي نحنا نصلي حبار صلاتنا بحت صلاتن اتخلاق أسوتا في مستيرات فقرات حواتين حاتين باب قدس مصحف كات سالساي ازي تخطاتالي نتي هيوتنا زهان صويت رابعيكا مكفال معد بزعبا تمكرو وقعزونا كما هزن كسع مقابر منفساوي سباوي بحد أوان سلازن نوعوخا تمكرونا خنا كافلن كلنا إذا تمسرت إذا أبوتو انت دا زيلو إتعشا يقوون اللخو مالت إيو إذا خزنقعون كلخو عشو مالت إيو سبحانه تقالاتي سميع زي في السمين كله بيتو أبكو حيز أب حسح زسرح يمثل زناب زنبه وحيز وحازو نفاسات نفسو نتبيت دفوه ودقاون أو دادقوخا عبي كوني سلس مسرتات أبوتو تزيلو مسمعن مفتصامن كالو مفتصامن نتقالاتي سميعون بيت قدس قاون كور دوم ممكن قبولون كلنا نسمعو ينازلنا نسمعو طرح زي كون نوهاهادو لنا لبو لبنا خمسل لبنا لبو خمسل أمرو يا أمرو خمسل تحساسبا يا تحساسبو خمسل نمن نتقدس لبي يسوس كريستوس كميل باتنا أو خسع زعرفاي بالقدس أغسطينوس أبتقدس لبي عرفتي بلن سلازم أو كم زعرفنا خنري كم زعرف كخري وشتيك مرمر مو دحرك سمع أخوخا دحرك نبرون كمسكرون فقرات حواتين حتين تاي تنسمعوا وترو بزعبا فقري فقرات حواتين حتين بزعبا محرتي كلتي يتصحفوا لنا بزقربا أوان نونا بتخرستيان أبونا فرانشيسكو أفكركم أفكرنا إيو زبلن تحرك أبونا ليو أفكركم إيه زبل كتا فقري إذا نسمع كو أملاخ فقري انت دا سمعنا أملاخنا عنا زلو فقري انت دا سمعنا يو نلبنا بحق انت دا تنكيفوه فقرات حواتين حاتين نايتنا هيوتنا فقري إنا نورا السنة فقري التي موسى فقري السلوزغوني سلستمالسنا نحواتنا نحاتنا كابت سدرابي جميركا نفكرو من نقلقلو من تحرك أب سدرابي ترايت حاتيرنا ينترفن تايدا وحاز فقر خوينو ني أملا فقري كم موسى مسقانا فقري ناي نفسو كفنا ناتيناتكا بروخ حوي بروخ تحفتي ناف كل يزاري وحاز فقري يخون هيوت وحاز هيوت يخون برهان وحازي برهان يخون فتحي وحاز فتحي يخون سلام وحازي سلام يخون زغلو مجمران سمعن نقبلون إيو فقرات حواتين حتين بين بيت السوتافي مستيرات بيت نباب قدس مصحف بيت صلوت بيت كله تمكرون حدنا نكافلون نت مزمور صبغ غيرو نزي نطب زي حزو الله زنببنا يالومي مزمور سخانتاي محرتون زلالم ينبر يمو امسكنو محرتون زلالم ينبر يمو امسكنو حزب اسرائيل كانت እግዚአብሔር توم እግዚአብሔር ዝፈርዎ ኩلهم كتا سبات حزبي እግዚአብሔር ሰናይዮ محرتو كان زلالم ينبر يمو امسكنو ስለዚህ ዝውሓዚ ሰናይ እዚ ዝውሓዚ محرت እዚ ኣብቲ ቅዱስ ልቢ ኢየሱስ ረአናዮ ኣብቲ ሱታፌ ናይ ቅዱስ ቁርባን ረአናዮ ፍቁራት ሕዋቴን ሓቴን ኣስተማቐርናዮ
ንልብና ከዓ ተንኪፍዎስ ብሓቂ ልብና ከዓ ከፍቅር እዩ እዚ ፍቅሪ እዚ ብተግባር ክኸውን እንከሎ ክልተ እግሪ ኣለዎ ይብሉ ጉባኤ ጳጳሳት ናይዚ ሃገረ ኣሜሪካ ሓደ ግብረ ፍትሒ እዩ ኮታ ነፍሰ ወከፍ ተባዕታይን ኣንስታይን ሰብ እቲ ዝግብኦ ክንገብረሉ እንከለና ብኣርአያን ብኣምሳልን ናይ ኣምላኽ ስለ ዝተፈጥረ ጥራይ ሃይማኖቱ ዓሌቱ ዜግነቱ ቁጠባኡ ኩነተ ቁጠባኡ ብዘይገድስ ስንክልናኡ ናይ ኣካል ኮነ ናይ ካልእ ሕብሩ ብዘይገድስ ብኣርአያን ብኣምሳልን ናይ ኣምላኽ ስለ ዝተፈጥረ ጥራይ ክብረ ግርማ ኣለዎ ከም ነፍሰ ወከፍ ሰብ ስለዚ ንዕኡ ከነብቲ ዝግብኦ ክንገብር እንከለና ግብረ ፍትሒ ይበሃል እቲ ጉንዖ ዘለኻ ኪኖ ግብረ ፍትሒ ዝሓቶ ጠምየ ኣብሊዕኹምኒ ፀምየ ኣስቲኹምኒ ሓሚመ በፂሕኩምኒ ተኣሲረ ኣፀናኒዕኩምኒ እዚ ከዓ ብሓቂ እቲ ግብረ ሰናይ እዩ ጉንዖ ኪኖቲ ፍትሒ ዝሓቶ ኮታ ኣብኦም ክርስቶስ ስለ ዝረኣና ኣመን ኣብቲ ዝጠምየ ሓውናን ሓፍትናን ኣመን ኣብቲ ዝዓረቐ ሓውናን ሓፍትናን ኣመን ኣብቲ ዝተኣስረ ሓውናን ሓፍትናን ኣብቲ ዝሓመመ ሓውናን ሓፍትናን ኣብቲ ልቡ ዝተሰብረ ሓውናን ሓፍትናን ንመን ንረኽቦ ነቲ ኢየሱስ ክርስቶስ ንረኽቦ ከመይ ብቐጥታ ከምቲ ኣቦና ፍራንቸስኮን ኣቦና ሌዮን ተኸታታሊ ዝፀሓፍዎ እቲ ፍቕሪ ናይቲ ቅዱስ ልቢ ኢየሱስ ብቐጥታ ናብቲ ፍቕሪ ናይቶም ዝተሰብሩ ናይቶም ስቁላት ናይቶም ቁስላት ንኣሽቱ ውፅዓት ናብኦም እዩ ዝወስደና ፍቅሪ ድኻታት ፍቅሪ ውፅዓት ብቐጥታ ተተሓሓዘ ምስቲ ፍቅሪ ናይ ኢየሱስ ከመይ ማስዳሪናካ ይብሉ እዚ ኩሉ ጌርናልካ ሓደ ዝኾነ ካብ ናሽቱ ኣሕዋተይ ዝተወፅዐ ኣሕዋተይ ኣሓተይን ዝገበርኩምሉ ንዓይ ከም ዝገበርኩምሉ እዩ ክብል ከሎ ንሰምዖ ምንቲ እዚ ፍቁራት ኣሕዋተይን ሓተይን ንሕና እውን ኣብዚ ኣብ መሰረት ሃኒፅና ኮታ ብኩሉ ነገራት ዘይፈርስ መንፈሳዊ ህይወት ኣብ ውሽጢ ኮታዳ እናደለለ ዝኸይድ መንፈሳዊ ህይወት ውሽጣዊ ህይወት ልባዊ ህይወት ብንቕሓት ብብልሓት ዓቢናሉስ በቲ ኣብ ናይ መንፈስ ቅዱስ በቲ ሱታፌ ምስጢራት ንረኽቦ ፀጋ ዲበ ፀጋ ምሕረትን ዕውየትን ፍቁራት ኣሕዋተይን ሓተይን 30-60 ሚእቲ ኸነፍሪ ኣብ ዓለም ፍትሕን ሰላምን ጨው ምድርን ብርሃን ዓለምን ምንተንከውን ሓቢርና ንጸሊ ወጎይታ ናይ ሰላምካ መሳርሒ ግበረና ጽሊ ኣብ ዘለዎ ፍቕሪ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ከም ንዘርእ ግበረና ኣሚን ስብሃትና ብንወልድን መንፈስ ቅዱስን ይኹን ጥንት ከም ዝነበረ ሕጅን ወትሩን ዘለዓለም ዓለምን ኣሚን